سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتا وحبرتات فيزنا لكم قريبنا لنا بمكتالكم بخبر نقدم نايلوم عمت مبل 206 تور دي فرانس نخبري اب غزيو زبلص تقردماي زنبرم بلجيماوي ايدي تبايليو اب رس كتما براسلس بلجيوم كم زبغس سغيروم ابزي كافلما مجمر نايت ودرات حيزوم بيماناي ناي مبغس زنبره ارتراوي بروفيشنال تقردماي ناتنايل برهانه كاب كلب كوفيديس بلجيماوي افال سي تيم غريغ فان افرمات دنماركاوي تقردماي كلب كاتوشا البيسين مادس ورشميت نكلب 1 سي جروب وكيلو ابز ودر ساتف زلو زاندرو يورسنن نزنبره هاوهو تتقيمم ننوح زبل كيلومترات زهادمو تقردمتيوم نيروم زوم تقردمتي كاب غزي ناب غزي زنبروم فللي بموسخ دما عقبوم عباي غجله بقليلو نمركابهم كوا صعرتات انت زايدت كم شنت بعراي جن كتريوم اب زي تخللو درجه يبصحم صوتا بخمزي زغلص زقصللو زنبرم بترغاغامي ايطالياوي تقردماي ኤልያ ቪቪያኒ ብሽክለታ ከበላሹ ተራይም ኣብ ዝቀጸለ ጉዕዞ ከምዚ ዋጻ ዝፈልጠት ዓባይ ጉጅለ መልሰ መጥቃዕታ ብምቕያር እና ተበራሪት ክትጓዓዝ መረጸት ከም መንጽርናይ ዝድማ ውድድር ክዛዘም 80 ኪሎ ሜትራት ምስተረፎም ናትናኤል ዝርከቦም ተቀዳደምቲ ብዓባይ ጉጅለ ተዋሕጡም ድሕርዚ ግዜ ሓሊፍካ ናይ ምምላቕ ፈተነታት እኳ እንተ ተኻይደም ዕውት ግን ኣይነበረን በዚ ድማ ዓባይ ጉጅለ ክሳብ ፍጻሜ ብሓንሳብ በጽሐት ኣብ መወዳእታ ኣብ ዝተገብረ ርብርብ ድማ ኔዘርላንዳዊ ማይክ ቲዮሰንን ንስሎቫኪያዊ ፒተር ሳጋን ብዓይኒ ክርአ ብዘይክእል ፎቶ ፊኒሽ ፍልልይ ስዒርዎም ተቀዳደምቲ 44.4 ኪሎ ሜትር ኣብ ሰዓት እናተጓዓዙ ንዝፈጸሙ ውድድር ብ4 ሰዓትን 22 ደቂቕን 47 ካልኢታትን እዮም ዛዚሞም ኣብዚ ውድድር እዚ ዝንኣድ ብቕዓት ዘንጸባረቐ ኤርትራዊ ናትናኤል ብርሃነ ብግዜ ከይተበልጸም ንውድድሩ መበል 100 ደረጃ ሒዙ ፈጺሞም ኣብዛ ናይ ሎሚ ውድድር ንጌራን ቶማስ ኣባል ጃምቦ ቪዝማ ዳይላን ግረንዌገን ናይ ሙዳቕ ሓደጋ ኣጋጢሞም እዮም ይኹን እምበር ዝኾነ ኣካላዊ ማህሰይቲ ከም ዘየስዓበሎም ተሓቢሮም ዝኸምዚ ኢሉ እንከሎ ኣካየቲ ቱር ዲ ፍራንስ ክመርሑ ዝወዓሉ ተቀዳደምቲ ውድድር ክዛዘም ናይ 3 ኪሎ ሜትር ኣብ ዝተረፎም ግዜ ሓደጋ ናይ ሙዳቕ ወይ ድማ ምብልሻው ብሽክሌታ ምዘጋጥሞም ዝበለጸ ተቀዳዳማይ ዝብል ክብሪ ከም ዘይንፈጎም ኣነጺሩሎም በዚ መሰረት ተቀዳደምቲ ተስፋ ከይቆረጹ ንውድድሮም ከካይዱ ድማ ምኽሩ ለጊሶም ካልኣይ መድረኽ ቱር ዲ ፍራንስ ጽባሕ ብናይ ግዜ ውድድር ናይ ጋንታ ክቕጽል እዩ قال 15 عمت نقص تتصاوتيت فايتا تنس أمريكاويت كوري غاوف تاريخاوي عوت أو ويمبلدن سريحم غاوف كاب دهري تبقيسيا نقول 28 عمت سلوبانياويت بالونا هيركوغ شدشب سلسة شدشب شوعت حمشب شوعت بمرتعة أنصباري غزلم غاوف أب قداماي ستكوا قرب زلحت إلى انتنبرت دهري غزيغن نعوتا كون بمغبارا كابوزحات نادا رخيبام إذا بعدمن تمكرون تقبل نزبلوا مودادرتا بمرتعم سماي عريقو زلو غالن سيتي مصاي كم زلوا زرد مخانو كيلاتات نايزا عودي يبرهم دهرتي عوتا غاوف دمام نفلما اواني اب كمزي ناي ماكلاي بوتا زساتف زلهم بتعمي مورادرتي حياله نيرام يخون بر سني نخيسه كنكس كم زلني اسلطنتي بزغور لي مخري تسفاخي قرصكو مكيتيا اموداتا دما فرص عري رخيبلو خيلام تاول 15 عام توسيخا زنبره دغف فلي نيروم نادا كتاقعو لي كتبابعون كلو زنبره فصامي فصوم كابا اموري زيحسس ايكون كتبل دمام زربا دمديمام نا امريكا زيغنت زلوا غوف صباح ناي صمدي صوتا يصبيالهم سندات كم زحبرو زحالف سامنتات كوري غوف نحمش غزي شامبيون كتكون كيلا زنبرت بينس ويليامز اب قداماي زوريا 6-4 رتيعتا منبره ايرسعن ازي دما نفينس ويليامز اب تاريخا زحفر سعرت كوينو تمزغيبلالهم بعلت بيت ماورو إيكاردي بزعبا مسجار سبعة نابتا غانتا أملكيتا مسحلقة جوفنتوس نمزرب زحلف سمون نابيت صحفت نايتا غانتا كم زبت حتى قليتهم إذا بعلت جزان وكيلو نايتي أرجنتيناوي أتقعي زخونت ويزرم واندا نارا مس دايركتر نايتا كلب فابيو باراتيكي بأكال تراخيبا كم تزراربتيو من جتات زردهم دحر تعود من بارو سجل تركب دما نام ميلان مملاسا إيجلت حدش علامي إنتر ميلان أنطونيو كونتن نود 26 عامد إيكاردي بمشات كم
ምልዋጡ ድማ ንቤልጂማዊ ሮሜሉ ሉካኩ ጠሚቱ ምህላዊም ቀረብቱ ዝዛረቡ ኢጣልያዊ አንቶኒዮ ኮንተ ኢካርዲ ኣብ መጻኢ ካብ ዝህሉ ተጻወቲ ኢንተር ሚላን ከም ዘይኮኑ ብኣግኡ ከም ዘፍለጠ ዝገለጻ ጸብጻባት ኢንተር ሚላን ንተጻዋታይ ብ54 ሚልዮን ፓውንድ ከም ተፋንዎ ምብራህ ይውሰኽ ኣብዚ ዋንዚ ንመዝነት ምዕላም ጁቬንቱስ ሒዙ ዘሎ ማውሪዚዮ ሳሪ ደጋፊ ኢካርዲ ምዃኑ ዝትንባህ ኮንተ ንሮሜሉ ሉካኩ ናብ ኢጣልያን ምምጻእ ድማ ምስ ወከልቱ ርክብ የካይድ ምህላው ይሕበር እዩ ኣብዚ ዋንዚ ኣሰልጣኒ ማንቸስተር ዩናይትድ ኖርዌጃዊ ኦሊ ጉናር ሶልሻየር ኢንተር ሚላን ክትገዝኦ ድሌት ዘለዋ እንተኮይና 62 ሚልዮን ፓውንድ ክትቀርብ ምዃና ሓቢሩሎም ኮንተ እዚ ዘይሰለጦ እንተመሲሉ ድማ ብመልክዕ ልቃሕ ምስኡ ከም ዝጽምብርዎም ኣካየድቲ ናይታ ጋንታ ዝገልጹ ኣብ ጸወታታት ኢጣልያን እንግሊዝን ክሳተፍ ባህገዩ ንኢጣልያ ኣዝየ ዝፈትዋ ኮንተ ዘቕርበለይ ዘሎ ጠለቡን ከመስገንኮ ኣይሓልፍን ይኹን እምበር ምስ ማንቸስተር ዩናይትድ ዘለን ውዕል ኣይተዛዘመን በዚ መሰረት ድማ ዝሓለፈ ሰሙን ውሳኔ ብመንገዲ ወከልተይ ሓቢረ ብምባል ድማ ሮሜሉ ሉካኩ ናብ ካልእ ጋንታ ከም ዘይከይድ ኣነጺሩሎም ናይ ቅድም ኣባል ክለብ ኤቨርተን ኣብዚ እዋን ድማ ምስ ክለብ ቸልሲ ዝርከብ ሮዝ ባርክሊ ኣብ ማይኮኖስ ዕረፍቲ ግዚኡ ይሕልፍ ኣሎ እዚ ወዲ 25 ዓመት ተጻዋታይ ጋንቱ ቸልሲ ንጽዋ ዩሮፒያን ሊግ ብዘይካዚ ንሃገር ወኪሉ ክሳብ ፍጻመ ጸወታታት ድሕሪ ምብጻሕዩ ኣብ ምዝዋር ዝርከብ ይኹን እምበር ምስ መንኮን ይዝህሉን ዝብል ሕቶ ክንምልስ እንተኾይና ናይ ፋሽን ዲዛይነር ጆርዳን ሚካቤ ብምዃኑ ዝሕምም እዚ እንግሊዛዊ ተጻዋታይ ንዳይሬክተር ናይ አዝቴክ ዲያሞንድ ኢኩስቴሪያን ብምዃና ዝነገረላ ጓል አንሰይቲ ሓቂፉ እንከሎ ድማ ብተርእዮ ኣብ ዓይኒ ካሜራ ኣትዩ ጆርዳን እምበር ምስኡ ምህላዋ ኣዝያ ከም ዝሓጎሰት ንምግላጽ ድማ ብሓደ ኮይኖም ዝወሰድዎ ተንቃሳቕስ ስእሊ ኣብ ትዊተር ዘርጊሓላ ኢድኒ ተተሓሒዞም ድማ ብሓደ ኣብ ገምገም ባሕሪ ሳንታና እናተዛወሩን ብደረቕ ስእሊ ወጽዮም ሮዝ ባርክሊ ሃገራዊት ጋንቱ እንግሊዝ ኣብ ናይ ፍጻሜ ግጥማት ሊግ ኔሽንስ ብኔዘርላንድስ 3-1 ስዕረት ብምዝጋባ ክወሓጠሉ ከም ዘይከኣለ ዝዝከር እዩ ስፓኛዊት ክለብ ሪያል ማድሪድ ንኡስ ተጻዋታያ ሰርጂዮ ሮጉሎን ብልቓሕ ምስ ሰብያ ክጸንሕ ከም ትሰዶ ኣፍሊጣ እዚ ናይ መስመር ምክልኻል ተጻዋታይ ዝመጽእ ዓመት ስፖርት 2019-2020 ኣብ ትሕቲ ጁልያን ሎፕተጎይ ንእትስልጥን ዘላ ክለብ ሰብያ ወኪሉ ክጻወት እዩ ሰርጂዮ ሮጉሎን ኣብ ዓመት 2005 እዩ ምስ ናይ ናኣሽቱ ክለብ ሪያል ማድሪድ ወዲ 8 ዓመት እንከሎ ተጸምቢሩ ሰርጂዮ ሮጉሎን ኣብ ዝሓለፈ ወቕቲ ግጥማት ኩዕሶ እግሪ ኣብ 22 ጸወታታት ንሪያል ማድሪድ ወኪሉ ተሰሊፉ እዩ ብዘይካዚ እውን ኣብ 2 ታሕሳስ 2018 ግጥማት ኩዕሶ እግሪ ሻምፒዮንስ ሊግ ኤውሮፓ ማድሪድ አንጻር ሲኤስኬ ሞስኮ ነጥቢ ዘጥፍኣትሉ ክጻወት ዕድል ረኺቡ እዩ ሳንቲያጎ ሶላሪ ንማድሪድ ከኣልያ ድሕሪ ምጅማርዩ ሰርጂዮ ሮጉሎን ምስ ቀዳሚት ጋንታ ክሕወስ ኪኢሉ ይኹን እምበር ፈረንሳዊ ዚነዲን ዚዳን ዳግማይ ናብ ስርሑ ድሕሪ ምምላሱ ግና እቲ ተጻዋታይ ቦትኡ በቲ 48 ሚልዮን ፓውንድ ዝበጽሕ ናይ ቅድም ኣባል ክለብ ሊዮን ፌርላንድ ሜንዲዩ ክሽፈን ተወሲኑ በዚ መሰረት እዚ ድማ ኣብ ክንዲ ወንበር ተቐየርቲ ዘማሙ ምስ ሰብያ ክጻወት መሪጹ ሰብያ ኣብዚ እዋንዚ በቲ ብእንግሊዛዊት ክለብ ማንቸስተር ዩናይትድ ዝህደን ዘሎ ፈረንሳዊ ዊሳም ቬንየደር ኣዝያ ተሻቒላ ኣብ ዘላትሉ እዋን ተኸላኻሊ ሰርጂዮ ሮጉሎን ሻምናይ ናይ ዝክራማት ዘፈረመቶ ተጻዋታይ ኮይኑ ዳይሬክተር ክለብ ሰብያ ብዛዕባ ዊሳም ቬንየደር ኣመልኪቱ ክዛረብ እንከሎ ክሳብ ሕጂ እቲ ተጻዋታይ ኣብ ሕቡራት መንግስታት ኣሜሪካ ምዉቕ ናይ ዕረፍቲ ግዜ የሰማቕር ምህላው ብምግላጽ ክሳብ ሕጂ እኳ ሕቶ ቀረበልናን ዘሎም ማንቸስተር ዩናይትድ ትደልዮ ከም ዘላ ግን ትሒምታ ሰሚዕና ኣለና ኢሉ ዝሓለፈ ዓመት ንግጥማት ላሊጋ ስፓኛ ሰብያ ሻልሻይ ተርታ ብመሓዝያ ፈጺማቶም በዚ ዝተገልጸ ደረጃ ተሓጊዛ ድማ ኣብ ግጥማት ኢሮፕያን ሊግ ክትረአያ ኣብዚ እዋንዚ ምስ ፈረንሳዊት ክለብ ፓሪስ ሴን ጀርማን ዝርከብ ኮኸብ ብራዚላዊ ኔይማር ጁኒየር ኣብ ፓርክ ደ ፕሪንሰስ ሕጉስ ከም ዘየለዩ ዝግለጽ ፕሬዚደንት ክለብ ባርሴሎና ጆሴፍ ማሪያ ማርቶሚዩ ነተጻዋታይ ክዕድጎ ድላዩ ከም ዘለዎ እኳ እንተገለጸ ይኹን እምበር ፒኤስጂ ዝኾነ ብሉፅ ተጻዋታያ ናብ መሸጣ ከም ዘይትቐርብ ምሕባራዩ ኣረድዩ በዚ መሰረት እታ ጋንታ ኣብዚ ክራማት ኣዒንታ ኣብ ልዕሊ ወዲ 27 ዓመት አንቶኒዮ ግሪዝማን ከተዕልብ ተገዲዳላ ብዘይካዚ ከም ፍራንክ ዲጆንግ ኤመርሰን ኔቶን
ኣብ ባርሴሎና ክህልው ዝድለዩ ተጻዋቲ ክኾኑ እንከሎም ማርክ ካርዶና፣ ጃስፐር ሴሊሰን፣ ዴኒስ ሱዋረዝ፣ አንድሬ ጎሜዝ ድማ ካልኦት ከም ምርጫ ተታሒዞም ዘለው ተጻዋቲ እዮም። ባርሴሎና ድማ ድሕሪ ዓመት ስፖርት 2017 ንብራዚላዊ ኔይማር ብ222 ሚልዮን ፓውንድ ዝበጽሕ መጠነ ገንዘብ ናብ ፒኤስጂ ምሻጣ ክሳብ ለይተሎሚ ክትዕማ ኣይከኣለን ዘሎ። ብተመሳሳሊ እቲ ተጻዋታይ እውን ኣብ ፈረንሳ ናብራ ከም ዘይማእምኦ ብተደጋጋሚ ይገልጽ ኣሎ። ስለዚ ድማ ካብታ ጋንታ ክወፅእ ድላዩ ምዃኑ ይንገር እዩ። ነዚ ኣመልኪቱ ትማል ዓርቢ ፕሬዚደንት ክለብ ባርሴሎና ጆሴፍ ማሪያ ባርቴሞ ኣብ ዝሃቦ ጋዜጣዊ መግለጺ ኔይማር ምሳና ክኸውን ብሂግሎም ይኹን እምበር ኣካየድቲ ጋንትኡ ከም ዘይሰድዎ እዮም ሓቢሮምና። በዚ መሰረት ድማ ንሕና ዝሑል ማይ ንርእስና ክንደፍኣሉ ተቐሲብና ክብል ዝሰልጦም ከም ዘይመስል ብተዘዋዋሪ ኣረዲኦም። ብዛዕባ ሓለቐታ ጋንታ ሊዮኔል ሜሲ ንኔይማር ናብ ባርሳ ከም ጽዎ ይደፍእ ኣሎ ንዝብል ውረታት ድማ ካብ ሓቂ ዝረሓቐ እዩ ድሕሪ ምባል ሜሲ ብዛዕባ ኣብ ምስጋር ተጻዋቲ ዝምልከት ጉዳይ ከም ዘይምልከቱ ሓቢሮም። ብዘይካዚ ንመጻኢ ደንበለ ብዝምልከት ድማ ደንበለ ብሉፅ ተጻዋታይ ምዃኑ ብምስካር እቲ ተጻዋታይ ኣዝዩ ከም ዘገድሶም ኣብታ መዓልቲ ሓቢሩሎም። ቸልሲ ንኣጥቃዕያ አልቫሮ ሞራታ ናብ አትሌቲኮ ማድሪድ ብ50 ሚልዮን ፓውንድ ክትሸጦ ከም ተሰማምዐት ገሊጻ። ሞራታ ክሳብ 2020 ብልቃሕ ክጸንሕ ተሰማሚዐን ዝጸንሐ ዘን ክለባት በዚ ስምምዕ ድሕሪ ናይ 2 ዓመት ናይ ለንደን ጸንሐቱ ብቀዋምነት ኣብ ማድሪድ ክጸንሕ እዩ። ብዘይካዚ ሓድሽ አሰልጣኒ ቸልሲ ፍራንክ ላምፓርድ ንኢንጎሎ ካንተ ኣብቲ ናይ ቅድም ልሙድ ቦትኡ ክትጻወት መደብ ከም ዘለዎ ገሊጾም። እናተኸላኸልካ ምክፍፋል ብዝብል ጻዕሪ ዝመልኦ ስራሕ ዝብርሆ ካንተ ምስ ምምጻእ ማውሪዚዮ ሳሪ ልሙድ ቦትኡ ገዲፉ ናብ መስመር ምጥቃዕ ተጸጊዑ ክትጻወት ጸኒሖም። ተወላዲ ጊኒ ኣክፋፋሊ ክለብ ሊቨርፑል ናቪ ኬይታ በመስበርቲ ካብ ውድድራት ዋንጫ ኣፍሪካ ከም ዝተኣለ ተገሊጾም። ኣብዚ ውድድራት ምስ ሃገሩ ሓንሳብ ጥራሕ ዝተጻወተ ኬይታ ንሓደ ወርሒ ካብ ሜዳ ክርሕቕ ምዃኖም ብሓካይም ተነጊርዎ ዘሎም። ኤሲ ሚላን ንተኸላኻሊ ሪያል ማድሪድ ቲዮ ሄርናንደዝ ከም ዘፈረመቶ ብወግዒ ገሊጻ። 20 ሚልዮን ዩሮ ከም ዝወደአ ዝንገረሉ ሄርናንደዝ ናይ 5 ዓመት ውዕል ፈሪሙሎም። ሓለፍቲ ክለብ ሊቨርፑል አሰልጣኒ ዮርገን ክሎፕ ክቡር ተጻዋታይ ክገዝእ ድሌት ምስ ዝህልዎም ክዕድግሉ ቁርባት ምህላዎም ገሊጾም። ንዑስማን ደንበለ ናይ ባርሴሎና ጠሚቱ ምህላው ዝግለጽ ዘሎ ክሎፕ ነቲ ፈረንሳዊ ንምውናን ከባቢ 100 ሚልዮን ዩሮ ክሓቶ ምዃኑ ዝግለጽ። ብዘይካዚ እውን እታ ጋንታ ንአይቦሪያዊ ኣጥቃዓይ ክለብ ሊለ ኒኮላስ ፔፔ ተጣይቐሉ ምህላዎም ፕሬዚደንት ሊለ ጀራርድ ሎፔዝ ገሊጹ እዮም። ኣጥቃዒ ማውሮ ኢካርድን ቤልጂማዊ ኣክፋፋሊ ራዣ ናይ ጎላንን ኣብ መደባት ኢንተር ሚላን ከም ዘለው ዳይሬክተር ናይታ ክለብ ቤፔ ሞራታ ገሊጾም። ክልቲኦም ተጻዋቲ ኣብ መደብና ዘይምህላዎም ይፈልጡ እዮም። እዚ ግን ንኽእለቶም ኣብ ምልክት ሕቶ ኣእቲናዮ ማለት ኣይኮናን። ሓደ ፕሮጀክት ኣብ ትጅምረሉ ግን ብኩሉ ቁናዓት ኣባላት ክህልው ኣለዎም ክብል ሞራታ ይገልጽ። ኢጣልያዊ ኣክፋፋሊ ዳንኤል ዲሮሲ ካብ ጾታ ኩዕሶ እግሪ ጠቕሊሉ ክፋኖ ከም ዝመደብም ጋዜጣ ቴምፖ ኒውስ ፔፐር ገሊጻ። እሙን ወተሃደር ሮማ ኮይኑ ካብ ምእስነቱ ንዓመታት ዘገልገለ ዲሮሲ እታ ጋንታ ሓድሽ ውዕል ከተፈርሞ ብዘይ ምኽኣላዩ ብዘይ ጋንታ ክህሉ ተገዲዱ። ማልያ ካልእ ጋንታ ክለብስ ድላይ ከም ዘይብሉ ትገልጽ ዘላ ጋዜጣ ቴምፖ እዚ ወዲ 36 ዓመት ኣክፋፋሊ ጠቕሊሉ ክፋኖ ምዃኑ እያ ትገልጽ። ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን